ሰላም ክቡራት ተኸታተልቲ፣ እንኳዕ ብደሓን ናብ መደብና መጻኹም። ኣብ ዝሓለፈ ከም ዝሓተትኩምኒ ንደቂ ኣንስትዮ ዝጠቅም ስራሕ እንታይ ኣሎ? ብፍላይ ደቂ ኣንስትዮስ ክሰርሕኦ ዝኽእላ ብቐንዱ ኸ ብዙሓት ደቂ ኣንስትዮስ ኣብ ምንታይ ትምህርቲ እየን ዝኣትዋ? እንታይ እየን ዝሰርሓ? ኣብ ካናዳስ ኣብ ምንታይ እንተኣተንዋ ይሓይሽ ዝብል ሕቶ ተደጋጋሚ ይመጸኒ እዩ። ብዙሕ ርእይቶታት ስለ ዝሰምዕ፣ ብዙሓት ሰባት ስለ ዝፈልጥ፣ ብዙሕ ሪሰርች ከዓ ስለ ዝገበርኩ፣ ሕጂ ንጹር ዝኾነ ኣገዳሲ ሓበሬታ ዝብሎ ንኹለን ደቂ ኣንስትዮ ክኸውን ዝኽእል ወይ ድማ ከድምዓሉ ዝኽእላ ስራሕ ብውሕድ ቀዳማይ ክፋል 10 ዝኾነ ኣገደስቲ ዝብለን ደቂ ኣንስትዮ ክሰርሕኦ ዝኽእላ ኣድማዒ ዝኾነ ውፅኢታዊ ዝኾነ ናተን ውልቃዊ ቢዝነስ ክገብራሉ ዝኽእላ ስራሕ ዝብሎ ሒዘ መፂአ ኣለኹ። እቲ ሊስታ ሰናይ ምክትታል። ኣቐዲመ ንኹላትኩም እቶም ርእይቶኹም ትጽሕፉ ኣብ ኮመንት እዚ እዚ የድልየና ኣሎ፣ ብዛዕባ እዚ ጸሓፈልና፣ ከምዚ የድልየና ኣሎ፣ ርእይቶን ነቐፌታን ትጽሕፉ መብዛሕትኡ ርእይቶ የንብቦ እየ፣ ዋላ ነቐፌታ እውን የንብቦ እየ። ኣቐዲመ ከመስግነኩም ይፈቱ። ደጊሙን ሕጂ ኣብዚ ቪድዮ ዘእትዎ ዘለኹ ነቐፌታዊ ርእይቶ ክህልወኩም ስለ ዝኾነ ይርደአኒ፣ ክትጽሕፍዎ ክጽበየኩም እየ። ንቐጽል። ብመጀመርታ ሰሪዓ ዘለኹ ኮስሞቶሎጂ ወይ ድማ ኤስቴቲሻን። እዚ ኮስሞቶሎጂ ማለት ስነ ጽባቐ ማለት እዩ። ብዛዕባ ጨጉሪ፣ ሜክኣፕ፣ ስኪን ኬር፣ እዚ ዓይነት ስራሕ ክትሰርሕ ሓደ ክትመሃር ኣለካ፣ ላይሰንስ ከድልየካ እዩ፣ ትሬኒንግ ትወስደሉ ኢኻ። ተማሂርካ ግን ኣዝዩ ኣድማዒ ዝኾነ ስራሕ ክትሰርሓሉ ትኽእል እዩ። ናይዚ ኮስሞቶሎጂ ወይ ድማ ኤስቴቲሻን ከዓ ስነ ጽባቐ ናይ ገጽ ልክዕ ሳይንስ ዘለዎ እዩ። ሳይንስ ናይ ገጽ ኢኻ ትመሃር፣ ኩሉ ብዛዕባ ቆርበት፣ ስኪን ኬር ማለት እዩ። እዚ ስራሕ እዚ ግን ኣድማዒ ዝኾነ እዩ። ብዙሓት ሰባት በዚ ተማሂረን ናተን ደውፅኣ ስለ ትፈልጥ ከዓ እዚ ስራሕ እዚ ኣድማዒ ዝኾነ ስራሕ ስለ ዝኾነ ንኹልኽን ደቂ ኣንስትዮ ኣብዚ ከባቢ ክትጥምታ፣ ኣብዚ ዓይነት ትምህርቲ ክትቅምጥኦ ወይ ድማ ዳህሰስ ናይዚ ትምህርቲ ክትገብራ ይነግረክን። ካልኣይ ኢለ ሰሪሐ ዘለኹ ፎቶግራፈር። ከም ፎቶግራፈር ሕጂ ኖርማል ስእሊ ክትስእል ትኽእል፣ ደረቕ ማለት እዩ። ናይ መርዓ ድዩ፣ ቪድዮ፣ ጥምቀት፣ ከምኡውን ዝተፈላለየ ኣብ ሰዓት እዚ ዘመነ ቴክኖሎጂ ኤቭሪቲንግ ኦንላይን ኮይኑ ቪዲዮግራፈር ኮንካ ዌዲንግ ክትስእል ትኽእል ወይ ድማ ኖርማል ፕላን ዳይሬክተር ክትከውን ትኽእል። ኤኒቲንግ ምስ ፎቶ ቪድዮ ዝተኣሳሰረ፣ ዋላ እውን ዩቱበር ኮንካ ብዩቱብ ገንዘብ ከተእቱ ስለ ትኽእል፣ እዚ ጥዑይ ስራሕ እዩ። ክሳብ ንዓኻ ደድልየካ ትረክብ። እዚ ስራሕ እዚ ግን ኦፖርቹኒቲ ዘለዎ ፎቶግራፈር ዓቢ ዓቢ ስራሕ እዩ። ብዙሕ ሰኸም ደድልየካ ኣይኮነን። ደቂ ተባዕታይ፣ ወዲ ተባዕታይ ይኹን ጓል ኣንስተይቲ ትኹን ክሰርሖ ትኽእል ስራሕ እዩ። ሓደ፣ እዚ ስራሕ እዚ ኣብ ዝኾነ ቦታ ሄድካ ክትሰርሖ ትኽእል ኢኻ። ካልኣይ ከዓ ብፍላይ ናይ ኢቨንት ወይ ድማ መርዓ ድዩ ጥምቀት ድዩ ገለ ዘለዎ እንድሕር ደኣ ብብዝሒ ኣሎ ብሓደ ዓዲ፣ እዚ ስራሕ እዚ ጽቡቕ ስራሕ ክትረኽበሉ ትኽእል ኢኻ። ድሕሪኡ ሰሪሐያ ዘለኹ ናይ ኢቨንት ፕላነር። እዚ ከዓ let's say መርዓ ኣሎ፣ መርዓ ወይ ዝተፈላለየ መደባት ኣሎ። ኣብዚ መደብ እዚ ነቲ መደብ ድሽልም ትደሊ፣ ዲጄ ትደሊ፣ ነቲ መግቢ ዘዳሉ ትደሊ። ነዚ ኩሉ ደወሃህድ ግን ሓደ ሰብ ኣሎ። ኣወሃሃዲ ናይቲ ኢቨንት ኮይንካ ክትሰርሕ ትኽእል ኢኻ። ወይ ድማ ንምስቲ ኢቨንት መርዓ ሸላማይ ክትከውን ትኽእል ኢኻ። ንደቂ ኣንስትዮ ብዙሕ ክሰርሑ ዝኽእላ ብዙሓት ደቂ ኣንስትዮ ኣለዋ፣ ሸለምቲ ብዛ ዓዲ ትፈልጠና ማለት እዩ። It's good business። ጥራይ ጥዑይ መርዓ ይሃሉ፣ ብዙሕ መርዓ ይሃሉ። መብዛሕትኡ ሰብ ሳመር እዩ ዝምርዖ። ሜይቢ ቆልዓ ናይ ጥምቀት ገለ እያ ቀጻሊ ኣሎ እዩ። እታ መርዓ ግን እታ ሳመር ጥራይ ዝበዝሕ ሰብ ዝምርዖ፣ ስለዚ በዛ ምኽንያት እዚኣ ማራ ቢዚ ከይክኸውን ይኽእል እዩ። ብቐንዱ ዝበዝሕ ሰብ ኣብ ሰዓት እዚ ከዓ ድሪኦ ዘለኹ ደኣትዋ ስራሕ እንታይ እያ ተልኩምኒ? ደንታል ኣሲስተንት። ዓብዪ ኣርእስቲ እዚ ደንታል ኣሲስተንት። ብዙሓት ሰባት ኣብዚ ትምህርቲ እዚ ኣትዮም ደድምዑ እየ ዝፈልጥ፣ ዋላ ንብቐረባ ዝፈልጦም ኣለዉ። ብጣዕሚ ውፅኢታዊ ዝኾነ ትምህርቲ እዩ። እዚ ደንታል ኣሲስተንት ኣብ ዝተፈላለየ፣ ኣብ ለንደን ኣሎ፣ ኪችነር ኣሎ፣ ኣብ ኣልበርታ ኣሎ፣ ኣብ ቶሮንቶ ኬድካ እውን ኣሎ፣ ቫንኩቨር፣ ኣብ መላእ ካናዳ እዚ ስራሕ እዚ ክሰርሕ ዝኽእል እዩ። ኣብ ኣፍሪቃ ዘለኹም እውን ብዛዕባ ደንታል ሃይጂን እንተ ተማሂርኩም መጺኹም፣ ብዛዕባ ፍሉጥ ሃሊኩም ኣብዚ ዓዲ መጺኹም ናይዚ ዓዲ ሰርቲፊኬሽን ወሲድካ ኣብ ሓጺር እዋን፣ ኣይ ቲንክ ካብ ዓመት ዝነውሕ ኣይመስለኒ እቲ ትምህርቲ። ንእሽተይ ሰርቲፊኬሽን ወሲድካ ዓብዪ ለውጢ ብህይወትካ፣ ካብቲ ሚኒማም ዌጅ ተቐልጢፍካ ኢኻ ትወፅእ። ብጣዕሚ እዩ ለውጢ ዘለዎ ብህይወትካ። ሚኒማም ዌጅ ሰሪሕካ ኢትስ ሃርድ ክትብድሆ ናይዚ ዓዲ ናብራ። ስለዚ እዚ ናይ ደንታል ኣሲስተንት ኣዝዩ ኣድማዒ ዝኾነ ስራሕ እዩ። ሓደ ንደንቲስት ኢኻ ትተሓጋገዝ፣ ካልኣይ ነቶም ሕሙማን ወይ ድማ ፔሸንት ኬር ትህቦም፣ ካልኣይ ኤክስሬይ ትወስድ፣ ናይ ስኒ ኤክስሬይ ትወስድ። መብዛሕትኡ ብዛ ዓዲ ኣብ ካናዳ እቲ ደንታል ሃይጂን ብመንግስቲ ሳብሲዳይዝ ዝኾነ እዩ። መብዛሕትኡ ሰብ ዝሰርሕ እንተ ደኣ ኮይኑ ስቴይ ኣለዎ፣ ኢንሹራንስ ኣለዎ። ስለዚ ኢንሹራንስ ዘይብሉ ከዓ ብመንግስቲ እንተ ብትሕቲ ክሊ ዕድመ ድዩ እንተስ ብሎው ኢንካም ድዩ ብዝተፈላለየ ምኽንያት ናይ ደንታል ብዙሕ እዮም ፑሽ ዝገብርሉ ብዛ ዓዲ። ስለዚ ዘይጠፍእ ሓያል ዝኾነ ቢዝነስ ደንታል ኣሲስተንስ። እዛ ስራሕ እዚኣ ፀቂጥክን ደቂ ኣንስትዮ ክትሪኣ። ሪል ኢስቴት ኤጀንት። ብዙሓት ደቂ ኣንስትዮ ኣብ ስራሕ እዚ ክሰርሓ ኣይረኣኹን፣ ግን ከም ሊስታ ኣውፅኤ ኣለኹ። ብዙሓት ደቂ ኣንስትዮ እሰርሓ እየን ዝበሃል ኣብ ሊስታ ስለ ዝፀንሓኒ ኣቕሪበያ። እንተኾነ ብዙሓት ደቂ ኣንስትዮ ሪል ስቴት ኤጀንት ይረኣኹን ኣብዚ ኤድመንተን ማለት እዩ። ደቂ ተባዕትዮ ኣለዉ ዝረኣኹም። ግን እቲ ኣይድያ እንታይ እዩ? ንደቂ ሰባት ኣብዚ ዓዲ ብፍላይ ኣብ ካናዳ ሓደ ካብቲ ዕላማታት ካናዳ እንተሪኢኹሞም እንታይ ኣሎ ኣብ ካናዳ ተልክያ ሰሪሕካ ገዛ ትገዝእ ዝብል ስነ ሓሳብ ወይ ርድኢት እዩ ዘለዎ። ኣብዚ ከዓ መብዛሕትኡ ሰብ ጎል ናቱ ተሪኢኹሞ ገዛ ንክገዝእ እዩ፣ ገዛ ንክገዝእ እዩ። ሕጂ ፎር ሹር ከዓ ገዛ ገዚእካ it's like ኢንቨስትመንት ዓይነት። ሶ እንድሕር ዳ እቲ ሰብ ሕልሙን ሓሳቡን ገዛ ክገዝእ ኮይኑ ንስኻ ኣብኡ ኣቀራራቢ ትኾን፣ ሪል ስቴት ኤጀንት ኮንካ ትሕግዞ። ሓደ ገዛ ድካር ኣሎ፣ ማናጀር ክትከውን ትኽእል ኢኻ። ኦፍ ኮርስ ኮርስ ትወስዶ ኣሎ፣ ትመሃሮ ትምህርቲ ኣሎ። ግን እቲ ቀዳማይ መክሰብካ ኮሚሽን እዩ፣ ብኮሚሽን ኢኻ ትኽፈል። ካልኣይ ማዕረ ክንደይ ክትእቱ ትኽእል መጠን የብሉ፣ ኣንሊሚትድ እዩ። ሳልሳይ ከዓ እታ ላይሰንስ ግዴታ እያ። ማለት ላይሰንስ ትወስድ ከላ ናይ ሪል ስቴት ዓብዪ ዓወት ክትርእየሉ ትኽእል ኢኻ። ምክንያቱ ሊሚት የብልካን። ዓብዪ ዲል እንተ ደኣ ዓፂኻ ከምኡ ገንዘብ ትቕበል፣ ንእሽተይ ዲል ተዓፂኻ ከዓ ብመንፅር ማለት እዩ። ደሓር ብቐንዱ እዚኣ ሰሪዓ ዘለኹ ሜዲካል ኣሲስታንት ኢን ካናዳ። ዝኾነ ምስ ሜዲካል ምስ ዋላ እዚ ናይ PSW ዝኾነ ምስኡ ዝተኣሳሰር ናይ ኬር ነገር ክላስ ተወሲድካ ፈፂምካ ስራሕ ክትስእን ኣይትኽእልን ኢኻ። ኤኒቲንግ ምስ ኬር ዝተኣሳሰረ ዳርጋ 50 ፐርሰንት 60 ፐርሰንት ናይዚ ዓዲ ተቐማጦ ዕድመ ዝደፍኡ እዮም፣ ኬር ዘድልዮም እዮም። ዳትስ ዋይ ኢምፖርት ዝገብሩ ብዝሒ ስታይ ብዝሒ ስደተኛታት ዋላ ወርክ ፎርስ ነዚ ናይዚ ዓዲ ኢኮኖሚ ከንቀሳቐስዎ መታን፣ ቢካዝ ኣይወልዱን እዮም ብብዝሒ ብዚ ዓዲ። ከምቲ መጠን ሰብ ደሎ ክልተ ሰባት ኮረኮር ይዕብዩ። ሶ ኩርኩር ዓዲ ከመይ ኢሉ ከመሓድር ኣይከውንን እዩ። እቲ ማትስ ኣይሰርሕን እዩ። ክልተ ክልተ ክትክኡ ኣለዎም። ክልተ እንድሕር ሓደ ዋላ ዘይትክኡ ኮይኖም ማይናስ ኬድካ ኣለካ ማለት እዩ። ሶ ፖፑሌሽን ዲክላይን ዝገብር ዘሎ ነዚ ንምትካእ ብዙሓት እዮም ካብ ካልእ ዓዲ ዘምፅኡ። ብፍላይ ከዓ እንተ ኣብ ናትና ኮሚኒቲ ድየለ እምበር ካብ ካልኦት ኮሚኒቲታት ካብ ፊሊፒን ካብ ህንዲ ኬር ጊቨርስ ተባሂሎም ቀጥታ ብናቱ ቪዛ ድመፁ ኣለዉ። ንኬር ጊቨርስ ነቲ ስራሕ እዚ ክሰርሑስ ከዓሙ ብኬር ጊቨርስ ተባሂሎም ዝመፁ ኣለዉ። ሶ ናብ ርእስና ንምለስ፣ ሜዲካል ኣሲስተንት። እዚ ሜዲካል ኣሲስተንት ከዓ ንዶክተራት ምትሕጋዝ፣ ቤሲክ ናይ ክሊኒካል ዕማማት ተዋህድ፣ ሓፃር ዝኾነ ሾርት ሰርቲፊኬት ወይ ፕሮግራም ከተድልየካ ናይ ሓደ ዓመት እያ ተበፅሐት እታ ፕሮግራም። እቲ ፊልድ ከዓ ዓብዪ ናይ ሄልዝ ኬር ኢንዳስትሪ ስለ ዝኾነ ዓብዪ መጠን ዘይብሉ እዩ። ኣብ ቦታ ናብ ቦታ ወንትር እዮም ዝብሉኻ። ኣብ ኖቫ ስኮሽያ ሲ እንታይ ይብሉ ነይሮም? ሓደ እዋን ናብ ኖቫ ስኮሽያ ተመፂኹም ሄልዝ ኬር እንተ ክትሰርሑ ኮንኩም ተቆራፂ ላይክ ደሞዝካ ከፊሎም ሲ ገለገለ ንዓኻ ዕዳ ተነይርካ እውን ከፊልካ። ሶ ኤቭሪ ታይም ከምዚ ዓይነት ኢንሰንቲቭ መንግስቲ ዘውፅኦ ኣሎ። ምክንያቱ ኣረገውቲ ብዙሓት ሰብ ዘለዉ ንዖም መእለይ መታን ክኸውን ነዞም ናይ ኬር ጊቨርስ ብዙሕ እዮም ደምፅኡ። ዳትስ ዋይ ፊሊፒኖ ረኣይዎም መብዛሕትኦም ኣብ ሄልዝ ኬር እዮም ኣትዮም። እቶም ኣወዳት ከዓ ኣብ ናይ ትሬድስ ኣብ ፕላምበር ድዮም፣ ድራውሊኮ፣ ፈለኛሞ፣ ኤሌክትሪሽያን ኣብ ዝኾነ ዓይነት ስራሕ ይነጥፉ። ነተን ደቂ ኣንስትዮ ከዓ ትሪእወን ኣብ ነርስስ፣ መብዛሕትኡ ሆስፒታላት ነርስስ ሰን እየን ዝሰርሓ። ብጣዕሚ ፅቡቅ ዝኾነ ስራሕ እዩ። ካልኣይ ሴልስ ሪፕሬዘንታቲቭ። ናይ ሴልስ ሕጂ ናይ ሸቐጥ ማለት እዩ። ብዙሓት ደቂ ኣንስትዮ ኣብ ሴልስ ዝርኢ ኣለኹ። ብፍላይ ሕጂ ከም በዓል let's say ካናዳ እንታየር ንበል፣ ኣብ ካናዳ እንታየር ኣብ ሰርቪስ ዲፓርትመንት ናይ ሸቐጥ ወይ ሸቃጢ ኮንካ ሴልስ ኮንካ ትዛረብ። ኣብ እንዳ መኻይን ዲለርሽፕ ከም ሸቃጢ ኮንካ ትሰርሕ። እቲ ሓንቲ ፍልልይ ናይ ሸቃጢ ኮንካ ወይ ድማ ሴልስ ሪፕሬዘንታቲቭ ኮንካ ትሰርሕ ከለኻ መብዛሕትኡ ኮሚሽን ቤስድ እዩ። ሶ ኮሚሽን ቤስድ እንተ ደኣ ኮይኑ ከዓ ኩሉ ግዜ ከም ድላይካ ሰዓታት ትሰርሕ ትኽእል ኢኻ፣ በቲ ዝሰርሓካዮ ኢኻ ትኽፈል ማለት እዩ። ኣብዚ ክልተ መወሰኽታ ያለ ገይረን ዘለኹ ማለት እዩ። ዋላ ደቂ ኣንስትዮ ክሰርሕኦ ዝኽእላ ማለት እዩ። ኡበር ወይ ኡበር ድራይቨር፣ ኦፍ ኮርስ ድራይቨር ላይሰንስ ከተውፅእ ኣለካ። ድሓር ድራይቨር ላይሰንስ ምውፃእካ ግን ኡበር ድራይቨር ክትከውን ትኽእል እያ ጓል ኣንስተይቲ። ብዙሓት ደቂ ኣንስትዮ ኣለዋ ኡበር ዝሰርሓ። ኡበር ድራይቨር ናይ ሰብ ኣሎ፣ ኡበር ናይ ኡበር ኢትስ ከዓ ናይ ምግቢ ከዓ ኣሎ። ከምኡውን ናይ ድራይቪንግ ስራሓት ከም በዓል ስኪፕ ደ ዲሽዝ ኣሎ፣ ካልእ ካልእ እውን ናይ ድራይቪንግ ስራሓት ብዙሕ ኣሎ። ብሓፂሩ ጃስት ድራይቨር ላይሰንስ ከተውፅእ ዘለካ እታ ክራይቴርያ፣ ድራይቨር ላይሰንስ ምስ ኣውፅእካ ግን ብዙሕ ክትሰርሕ ትኽእል ኢኻ። ካልኣይ መወሰኽታ ሴኩሪቲ። ኣብዚ ዓዲ ሴኩሪቲ ኩሉ ሴኩሪቲ ኣሎ። ኣብ ዝኾነ ሞል ኣቲኻ ሕጂ ሴኩሪቲ ኮንካ ማለት ንዓ ሰዓቦ ንዓ ጉየዮ ገለ ዝበሃል የለን። ተሰኪሞሞ ክወፁ ደልዮም እቲ ፍሪጅ ሒዞሞ ውፁ፣ ኢንሹራንስ ኣለዎ እቲ ገዛ። That's it። ኖ ንዓ ሰሓቦ፣ ኖ ምለሶ እቲ ፍሪጅ ገለ ትበሃል ኒሃዋ ካራ ህልዎ ክእል እቲ ሰራቂ። ዋላ እውን ሰራቂ፣ መብዛሕትኡ ሰብ ሰራቂ ክኸውን እንተኮይኑ ኣብዚ ዓዲ፣ ብፍላይ ኣብዚ ካናዳ፣ ናይ ላስት ሓሲምዎ ኣሎ ማለት እዩ። ምክንያቱ ካሜራ ኣሎ፣ ናበይ ኢኻ ክትከይድ? ሶ ዝሰርቕ የለን። እቲ ዝሰርቕ ግን ናይ ላስት ሓሲምዎ ኣሎ፣ ወይ ሆምለስ እዩ ወይ ገለ። ሕጂ ከምኡ ተሰኪሙ ሓደ ሆምለስ ወፅእ ኣሎ ማለት ንስኻ ትቃለሶ ማለት ኣይኮነን። That's why እቲ ሴኩሪቲ ጋርድ እቲ ብጣዕሚ ፅቡቅ ስራሕ እዩ፣ ክብረት ዘለዎ ስራሕ እዩ። ካልኣይ ናይ 3 ወርሒ ትመልእ ኮርስ ኣላ። እታ ኮርስ ወሲድካ እታ ሰርቲፊኬት ምስ ሓዝካያ ቀልጢፍካ ኢኻ ስራሕ ትረክብ ኤቭሪዌር ማለት እዩ። ስለዚ እታ ኮርስ ግን ሓደ 200 ሳብ፣ I think ሳብ 300 ወይ 400 ተውፅኣላ ትኾን ኢኻ። ብጣዕሚ ሕሱር ማለት እዩ። ሕጂ ነቲ ትምህርቲ ኣብ ሓፂር እዋን ሲ ስራሕ ከርክበካ ድኽእል። ስለዚ እዛ ናይ ሴኩሪቲ ክትፀቕጡላ ኣለኩም። ዓንተወይ ኮ ጠቂሳ ነይረ እታ ናይ ሄልዝ ኬር ዝበልኩዋ PSW ማለት እዩ። PSW ብጣዕሚ ስራሕ ዘለዎ ሄልዝ ኬር ኣላይ ማለት እዩ። ኦኬ፣ ኣብ PSW እንታይ ማለት እዩ ኢለኩም ነይረ? እንታይ እንታይ ስራሕ ኣለዎ PSW? ፐርሰናል ሳፖርት ወርከር ማለት እዩ። ንስኻ ንፅጉማት ወይ ፀገም ዘለዎም ትተሓጋገዞም፣ ካብ ሓደ ቦታ ናብ ሓደ ቦታ ተኣልዮም ትሕግዞም፣ ንክበልዑ ድዩ፣ ንክሕፀቡ ድዩ፣ ክዳኖም ንክክደኑ ድዩ፣ ኣብ ናይ ገዝኦም ምፅራይ ወይ ዓራቶም ምቕያር፣ ከምኡውን በቃ ፐርሰናሊ ሲ ተዕልሎም፣ እቶም ክላይንትስ ትሕግዞም፣ ኣለይ መለይ ትብሎም፣ ተዳልዎም፣ ምስኦም ከዓ ኣለይ መለይ ትብሎም ማለት እዩ። ኬር ትገብህቦም ማለት ልክዕ ከምቲ ንወለድና ንኣልዮም ኣለይ መለይ ትብሎም ማለት እዩ። ተኣልዮም፣ ዋላ ኣረግቶት ዘይኮኑ ዋላ መንእሰያት ዝኾኑ ፀገም ተለዎም ተኣልዮም ማለት እዩ። እዚ ስራሕ እዚ ከዓ ኤቭሪ ታይም ዋንትድ ዝኾነ ስራሕ ስለ ዝኾነ እዚአን ስራሕተን ብቐንዲ ደቂ ኣንስትዮ ስራሕ ክረኽባለን ዝኽእላ ኢለ ዘዳለኽወን እየን። ሕራይ ብተወሳኺ ዝኾነ ዓይነት ጥበብ ወይ ሞያ ዘለኪ ጓል ኣንስተይቲ ትኾንኪ፣ ካብ ኣፍሪቃ ሒዝክዮ ዝመፀኺ ምቁናን ድዩ ምምሻጥ ድዩ፣ እዚ ዓይነት ስራሕ ተለኪ ኣብ ካናዳ ንእሽተይ ኮርስ ወሲድኪ ስራሕ ኣይክትስእንን ኢኺ። ስለዚ ዝኾነ ጥበብ ሒዝኪ ንመፃኺ፣ ኩኪንግ ድዩ ዋላ ፀብሒ ምስራሕ ክእለት ዘለክን፣ ናይ መግቢ ክላሳት ኣሎ፣ ኮርሳት ኣሎ፣ ብዛዕባኡ ሼፍ ክትከውን ተደሊኻ ኣሎ ክላሳት። ዝተፈላለየ ስኪል ሒዝክን ንመፃኽን ደቂ ኣንስትዮ ጥበብ ዘለክን ስራሕ ኣይክትስእናን ኢኽን። ሶ ብዝኾነ ይኹን ምኽንያት ኣበይ ንረኽቦ ሊንክ ንዝብል ሕቶ ምስ ናይ ሞያ ወይ ጥበብ ተኣሳሰረት ኮይኑ ሊንክ ኣብ ታሕቲ ገብረልኩም እየ። ሓደ ሓደ ግዜ ግን ኣብ ኣልበርታ ዘይትቕመጡ፣ ኣብዚ ኣነ ዘለኹ ዓዲ ዘይትቕመጡ ትኾንኩም፣ ናይቲ ዘለኹም ዓዲ ጥራይ ኣብዛ ዓዲ ኣለና እንታይ ኢልና ሰርች ንገብረልኩም ኣብቲ ኮመንት ፅሓፉለይ እሞ ሊንክ ክሰደልኩም እየ። It's okay, every time እቲ ኮመንት ርኤ ዝሓተትኩምኒ ክምልሰልኩም እየ። እዚኣ ተገዲሰ ክገብረልኩም እየ። ያ እዚኣ እታ ሓፃር ክብላ ዝኽእል ንደቂ ኣንስትዮ ተጠቂምና ዝበልክዋ። ሕቶን ርእይቶን ነቐፌታን ኣብ ኮመንት። ከይወዳእኩ ኣብ ዝሓለፈ ዝሰራሕክዋ ቪድዮ ቁርብ ናይ ማይክ ወይ ድምፂ ዝኾነ ጌጋ ገጢምኒ። ሶ ይቕረታ ይሓተኩም። ብዙሓት ብዛዕባኡ ነቐፌታ ሂብኩምኒ። I understand፣ ናተይ ሚስቴክ እዩ፣ but ሕጂ ግን እዕረዮ መፅዮ ስለ ዘለኹ I hope እዚ ንፁር ኮይኑ ክወፀልኩም። ርእይቶን ነቐፌታን ኣብ ኮመንት። ኣብ ቀፃሊ ብካልእ ክሳብ ንራኸብ ሰሰናዩ።